ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ እግዚኣብሔር ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ኣሎ ምሳይ። ኣሎ ምሳይ፣ ኣሎ ምሳይ፣ እግዚኣብሔር ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ኣሎ ምሳይ። ኣሜን። ኣሜን። ኣሎ ምሳይ። Thank you, Jesus. ተመስገን ጎይታ። ክብሪ ንዓኻ ይኹን እግዚኣብሔር ኣምላኸ። ምሳና ስለ ዘለኻ ተመስገን። ምሳና ስለ ዘለኻ ተመስገን። ምሳና ስለ ዘለኻ እግዚኣብሔር ተመስገን። ኩሉ ግዜ ምሳና ስለ ዝኾንካ ተመስገን። Thank you, Jesus. ጎይታ ኢየሱስ ክርስቶስ ከምዚ ኢሉ ንደቂ መዛሙርት፣ "ኩላትኩም ገዲፍኩምኒ እትብተንሉ ግዜ ኣሎ፣ ንበይነይ ሓዲግኩምኒ ትኸዱሉ ግዜ ኣሎ" ኢልዎም። ግናኸ ንበይነይ ኣይኮንኩን፣ ኣቦይ ምሳይ ኣሎ። ዝዓበየ ምስኡ ተሪፉ፣ ዝዓበየ ምስኡ ተሪፉ፣ ዝነኣሰ እዩ ኸይዱ። ከይዱኒ ትብሎ፣ እቲ ዝነኣሰ እዩ ኸይዱ። እቲ ዝዓበየ ምሳኻ ተሪፉ ኣሎ። እቲ ዝዓበየ ምሳኻ ኣሎ። እቲ ዝዓበየ ምሳኻ ኣሎ። እቲ ዝዓበየ ምሳኻ ዘሎ። እቲ ዝኸደ ኣይኮነን። እቲ ምሳኻ ዘሎ እዩ ዝዓበየ። እቲ ዝተረፈ ይዓቢ። እቲ ምሳኻ ዝተረፈ ይዓቢ። እቲ ዝሓደገካ ኣይኮነን። እቲ ዝሰኣንካዮ ኣይኮነን። እቲ ምሳኻ ዘሎ ይዓቢ። እቲ ምሳኻ ዘሎ ይዓቢ። እቲ ዘይገደፈካ ይዓቢ። ኣሜን። ማራ ላቦስ ሜረ ለበንደ ለቦስ። ኣሜን። ሃሌሉያ። My Jesus. Oh my God. My God, my God, my God. Thank you, Jesus. ካብቲ ኸይዱኒ ኣምሊጡኒ ትብሎ ዘለኻ፣ እቲ ምሳኻ ዘሎ ይዓቢ። My God, my God. እግዚኣብሔር ምሳኻ እዩ። እግዚኣብሔር ምሳና እዩ። እግዚኣብሔር ምስ ህዝቡ እዩ። እግዚኣብሔር ምስ ህዝቡ እዩ። ማንም ክወስዶ ዘይክእል፣ ማንም ክወስደልካ ዘይክእል፣ ማንም ከሕድገካ ዘይክእል ዕጫ እግዚኣብሔር ምሳኻ እዩ። እግዚኣብሔር ኣምላኽና ተመስገን። ምሳና ዘለኻ ጎይታ ተመስገን። ክብሪ ኩሉ ንዓኻ ይኹን። መኣዲ ቃልካ ባርኸልና። ከምቲ ብኣምልኾ እግዚኣብሔር ኣምላኸይ ዝባረካና፣ ሕጂ ድማ ብቓልካ ባርኸና። ከምኡ ስለ ትገብሮ ተመስገን። ብየሱስ ስም። ኣሜን። ዘለኹሞ ተቐመጡ ቅዱሳን። Thank you, Jesus. Thank you, Jesus. እንሆ ኩላትኩም ነንበይንኹም ነናብ ስፍራኹም እትዘውሩላ፣ ንበይነይ እውን እትሓድጉላ ግዜ ትመጽእ ኣላ። ድሮ እኳ መጺኣ፣ ግናኸ ኣቦይ ምሳይ እሞ በይነይሲ ኣይኮንኩን። እግዚኣብሔር ኩሉ ግዜ ምስ ህዝቡ እዩ። ሓደ ግዜ ሓደ ነቢ ንንጉስ ኣሳ መጺኡ ከምኡ ኢልዎ፣ ብካልኣይ ዜና 15፣ ኣቱም ሰብ ይሁዳ፣ ንስኻትኩም ምስኡ ተኾንኩምሲ፣ እሱ ኸኣ ምሳኻትኩም እዩ ኢሉ ተዛሪቦም። እግዚኣብሔር ካብቲ ንሕና ምሳና ክኸውን ንደልዮ ንላዕሊ ንሱ ምሳና ክኸውን ይደሊ። ሎሚ ብስራት ኣለኒ። ሎሚ ሓደ ዝኾነ ነገር ሽፍት ክገብር እዩ። ዝኾነ ምርዳእ ሽፍት ክገብር እዩ። ካብቲ ንስኻ ምሳኻ ክኸውን እትደልዮ ንላዕሊ ንሱ ምሳኻ ክኸውን ይደሊ። መን ለሚንዎ ይመስለካ የሱስ ክርስቶስ ካብ ሰማይ ናብ ምድሪ ወሪዱ? መን ለሚንዎ? መን ጨቐጭቕዎ? በጃኻ መን ኢልዎ? ንሱ ካባኻ ንላዕሊ ስለ ዝደልየካ ዶ ኣይኮነን? ምልክት ዶ ኣይኮነን እዚ? My Jesus, my Jesus. እግዚኣብሔር እኮ እዩ ደድሕሪ ሰብ ዝሰዓበ፣ ደድሕሪ ሰብ ዝኸደ። መን ለሚኑ? መን ግሩፕ ጸሎት ኣበይ ነይሮም ንየሱስ ከምጽዎ ናብዚ ምድሪ? ፕሬይ ግሩፕ ነይሮም? ለመንቲ፣ ተማህለልቲ፣ ማለድቲ ነይሮም እግዚኣብሔር ናባና ከምጽዎ? ሓደ እኳ የለን ኢሉ መጽሓፍ ቅዱስ። ርእዩ፣ ቸክ ገይሩ እዩ፣ ባይ ዘ ወይ። ኢሳያስ 59 እንታይ እዩ ዝብል? ሓደ እኳ ንእግዚኣብሔር ዝደሊ እንተሎ ክርኢ ኢሉ እግዚኣብሔር እንታይ ይገብር? ግናኸ እንታይ ኢሉ? ሓደ እኳ የለን ኢሉ። ቅልጽሙ ደገፎ ኢሉ። እግዚኣብሔር ካብ ማንም ንላዕሊ ምሳና ክኸውን ዝደሊ ኣምላኽ እዩ። ግን ብዙሕ ግዜ ኣብ ጸሎትና ይኹን ኣብ ቋንቋና ክረአ እንከሎ ግን መን እዩ ደላይ ዝመስል ክረአ እንከሎ ሰብ እዩ ንእግዚኣብሔር ብጣዕሚ ዝደልዮ ዝመስል ማለት እዩ። ሎሚ ክቕየር እዩ ኩሉ ነገር። ሕብረቱ ምሳና ክኸውን ንሱ ይደሊ ካባና ንላዕሊ። ሰብ እዩ ካብ እግዚኣብሔር ዝርሕቕ እምበር እግዚኣብሔር ካብ ሰብ ርሒቑ ኣይፈልጥን። ናባይ ንዑ ምስ በለ እዩ ኩሉ ግዜ ኢዱ ዝርጉሕ እዩ። መንፈስ እግዚኣብሔር ከዓ ምሳና እዩ። እና ሓደ ካብቲ ናይ ሎም መዓልቲ ትምህርትና ንመጀመርያ ክንጅምሮ ዘለና ንሱ እዩ ማለት እዩ። ክንሓስቦ ዘለና ሪቫይቫል ንደሊ ኢና፣ ሓቀይ? ፈውሲ ናይ እግዚኣብሔር ስራሕ ኣብ ማእኸልና ክግለጽ ፍረ ብዙሕ ንደሊ ኢና። ፍረ ዘለዎ ህይወት ዝደሊ ክንደይ ሰብ ኣሎ ኣብዚ? ትፈልጡ ዶ እግዚኣብሔር ካብቲ ንሕና ንደልዮ ክንፈርዮ ንላዕሊ ንሱ ክፈሪ ከም ዝደልየና? ካብ መጀመርታ መን እዩ ክንፈሪ ዝጸዋዕና? የሱስ ክርስቶስ እንታይ ኢሉ? ክትከዱ ክትፈርዩ ፍረኹም ከዓ ነባሪ ኸውን ነዚ ደይኮንኩን ዝመደብኩኹም ዝበለ መን እዩ? ቀዲሙ ዝበለ መን? ሶ ክንፈሪ ዝደልየና ካባና ንላዕሊ መን እዩ? ንሱ እዩ። ኦኬ፣ ሕጂ ክንመጽእ ኢና። ናበይ ዳ እዩ ሕጂ? ኦኬ፣ እግዚኣብሔር ክንፈሪ እዩ ዝደልየና። ንሕና እውን ክንፈሪ ንደሊ ኣለና። እግዚኣብሔር ሪቫይቫል ካባና ንላዕሊ ይደልዮ። ንሕና እውን ሪቫይቫል ንደሊ ኢና። እግዚኣብሔር ክፍውሰና ይደሊ ካባና ንላዕሊ፣ ከጥዕየና ይደሊ ካባና ንላዕሊ፣ ክሃንጸና ይደሊ፣ ከዕብየና ይደሊ ካባና ንላዕሊ። ንሕና እውን ከምኡ ኢና ንደሊ። እዚ ክልቲኡ ዘይራኸብ ዘሎ እንታይ ኮይኑ ይኸውን? ብዓብዪ ንምንታይ ሃፐን ዘይከውን ማለት እዩ? ሎም መዓልቲ ምናልባት ንእሽተይ ነዚ ክንትንክፍ ኢና፣ እግዚኣብሔር ድማ ክረድኣና እዩ ማለት እዩ። ናይ ሎም ኣርእስትና ነዚ ዝብሎ ዘለኹ እዩ። ሓድሽ ሕጂ ቀይረሎም ኣርእስቲ ንሱ እንድዩ፣ ግን ኣብ ከለኹ እታ ኣርእስቲ ጥራይ ሓይልኻ ሓድስ ዝብል እዩ ናይ ሎም መዓልቲ ማለት እዩ። ሓይልኻ እንታይ ግበር? ሓድስ። ንምንታይ? ዝተሓደሰ ሓይሊ ጥራይ እንታይ ዝገብር? ሰርሕ። ኣብ ወንጌል ዮሃንስ ምዕራፍ 5 ካብ 1 ክሳብ 7 እንድሕር ኣውፂና፣ ቅዱሳን ከውፁልና እዮም፣ ክነንብቦ ኢና። ሓደ ታሪክ ኣብሎ ንፈልጦ ኢና ኩላትና፣ ግን እግዚኣብሔር ካብኡ ሓድሽ ነገር ክመረና እዩ። ዮኒ ብቐዳማይ ጽቡቅ ገይሩ ነጊሩና እዩ። ሶ ካልኣይ ክፋል ናይ ዮኒ ኢሎም መዓልቲ ማለት እዩ። ሶ ከምዚ ይብል፣ ድሕሪ እዚ ድማ በዓል ኣይሁድ ኮነ፣ ኢየሱስ እውን ናብ ኢየሩሳሌም ደየበ። ኣብ ኢየሩሳሌም ኣብ ጥቓ ደገ ባጊዕ ኸዓ ብዕብራይስጢ ቤተሄሰዳ ዝበሃል ሓሙሽተ ገበላ እተገብሮ ቃላይ ነበረ። ኣብኡ ምንቅስቓስ እቲ ማይ ዝጽበዩ ብዙሓት ሕሙማት፣ ዕዉራትን ሓንካሳትን ድኑሳትን ይድቅሱ ነበሩ። እንታይ ይጽበዩ? እንታይ ይጽበዩ? ምንቅስቓስ ናይቲ ማይ። ሎሚ መዓልቲ ክትንቀሳቐስ ኢኻ። ንዓኻ ዝጽበዩ ዘለዉ ድኑሳት፣ ሕሙማት፣ ሓንካሳት ድማ ብኣኻ እንታይ ክገብሩ እዮም? ክንቀሳቐሱ እዮም። ንመን እዮም ዝጽበዩ ዘለዉ እዞም ሕሙማት እዚኦም? ምንቅስቓስ ናይቲ ማይ እንታይ ይገብሩ? ዝጽበዩ። እንታይ ሰባት? እንታይ ዓይነት ሰባት? ዕዉራት፣ ሓንካሳት፣ ድኑሳት ይድቅሱ ነበሩ። እንታይ ይጽበዩ? ምንቅስቓስ ናይቲ ማይ። ሎም መዓልቲ ኣብ ውሽጥና ዘሎ መንፈስ፣ ኣብ ውሽጥና ዘሎ ሓይሊ ክንቀሳቐስ እዩ። ንብዙሓት ከዓ ክነንቀሳቐስ ኢና። ኣሜን። ጽቡቅ ጌርኩም እምበሪ ኣይትደልዩን ዲኹም ከምኡ? ሕጂ ቅረጽዎ። ኣብቲ ሓሙሽተ ጋቤላ ቅረጽዎ እሞ ኣብኡ ብዙሓት ተጸይሮም መጺኦም። እንታይ እዮም ዝጽበዩ? ሓንቲ ዕድል እያ ዘላቶም። እቲ ታሪኽ ንፈልጦ ኢና። እቲ ማይ እንታይ ክገብር? መልኣኽ መጺኡ እንታይ ክገብሮ? ክንቀሳቕሶ። ምኽንያቱ ዘይተንቀሳቐሰ ነገር ኣየንቀሳቕስን እዩ። እቲ ማይ ክንቀሳቐስ ነይርዎ። እቶም ሕሙማት ክገብሩ ክሓውዩ፣ እቶም ሕሙማት ክገብሩ ክንቀሳቐሱ። ምንቅስቓስ ሰኣኑ እኮ እዮም እዚኦም መብዛሕትኦም ተሪእኹሞም። ባዕሉ እዚ ሓደ በዓል ታሪኽ ኣብ ዘሎ እውን 38 ዓመት ኣይ ዝገበረ እዩ። ኣብ ዓራት ኣይ ዝኾነ እዩ፣ ዝደቀሰ እዩ። ሶ ምንቅስቓስ እዩ ዘድልዮ ነይሩ። ግን ሓደ ዝንቀሳቐስ የድልዮ ነይሩ። ንሱ ክንቀሳቐስ፣ ንስኻ ክትንቀሳቐስ ከድልየካ እዩ። ኣነ ክንቀሳቐስ ከድልየኒ እዩ። ብዙሓት መታን እንታይ ክገብሩ? ክንቀሳቐሱ። እግዚኣብሔር ናብዚ እዩ ክወስደና ሕጂ። ረእይዋ እዛ ቃል ብጣዕሚ እያ ትገርም። ኣብኡ ምንቅስቓስ እቲ ማይ ይጽበዩ ብዙሓት ሕሙማት፣ ዕዉራትን ሓንካሳትን ድኑሳትን ይድቅሱ ነበሩ። እናሓንሳእ ሓደ መልኣኽ ናብቲ ቃላይ ወሪዱ ነቲ ማይ የንቀሳቕሶ ነበረ እሞ፣ እቲ ቅድም ወሪዱ ኣብቲ እንተንቀሳቐሰ ማይ ዝኣቱ ካብ ዘለዎ ሕማም እንታይ ይገብር ነበረ? ይሓዊ ነበረ ማለት እዩ። ስለዚ ናይ ሎም መዓልቲ ትምህርትና ሓይልና ክነንቀሳቕሶ ኢና፣ መንፈስና ክነንቀሳቕሶ ኢና፣ እምነትና ክነንቀሳቕሶ ኢና። ዘን ብዙሓት ከዓ እንታይ ክንገብር ኢና ማለት እዩ? ክነንቀሳቕስ ኢና። ምኻድ ዝሰኣኑ፣ ምሕዋይ ዝሰኣኑ ከዓ እንታይ ክገብሩ እዮም? ክሓውዩ እዮም ማለት። መን ምስ ተንቀሳቐሰ? እቲ ኣብ ውሽጥኻ እግዚኣብሔር ኣቐሚጥዎ ዘሎ ሓይሊ ምስ ተንቀሳቐሰ ማለት። ኣይመስለኩምን? ኣበይ እዩ ዘሎ? እቲ ፈውሲ ንዝኾን፣ ንሓውካ ዝኾን ፈውሲ ኣበይ እዩ ዘሎ? ኣብዚ እዩ ተደኩኑ ዘሎ። ኣብዚ እዩ ተቐሚጡ ዘሎ። ኣብ ካልእ ኣይኮነን ዘሎ። እግዚኣብሔር ኣበይ እዩ ዲፖዚት ገይርዎ ዘሎ? ኣብ መንፈስካ እዩ። ግን ካብ መንፈስካ እንታይ ክገብር ኣሎ? ኦቨርፍሎው ክገብር ኣሎ። ብዙሓት ሰባት እንታይ ክገብሩ መታን? ክንቀሳቐሱ መታን፣ ክሕደሱ መታን፣ ክጥዕዩ መታን ማለት። ገሊኹም ኮሪኹም። ጌጋ ድየ ሰቢኸ? ኣታ ክንቀሳቐሱ ይትደልዩ ማለት ገሊኹም ርእየኩም ኣለኹ። ዘይተንቀሳቐሰ ነገር እንታይ ኣይገብርን እዩ? ኣየንቀሳቐስን። ስለዚ ሎም ሓይልና እንታይ ክገብር ከድልዮ እዩ? ክንቀሳቐስ ከድልዮ እዩ። እምነትና ክንቀሳቐስ ከድልዮ እዩ። መንፈስና ክንቀሳቐስ ከድልዮ እዩ። ምኽንያቱ ዝተሓደሰ ሓይሊ እዩ ዝሕድስ። ህይወት ሰባት ዝሕድስ እንታይ እዩ? ዝተሓደሰ ሓይሊ እዩ። ዝተንቀሳቐሰ እምነት እዩ ዘንቀሳቐስ፣ ብዙሕ ነገር ዘንቀሳቐስ ማለት። ስለዚ ይገርመኩም እዩ፣ ጎይታ መጺሉ በጺሕሉ እንታይ ገይርዎ? ሓደ ዝተንቀሳቐሰ ኣካል መጺኡ ማለት ብኻልእ ኣዘራርባ ጎይታ የሱስ ይበሃል ማለት እዩ። እምነቱ ዝተንቀሳቐሰ፣ ሓይሉ ዝተንቀሳቐሰ፣ ኩሉ ግዜ ኦን ሙቭ ዘሎ መጺዎ ማለት እዩ። ንማይ ክጽበ ድሕሪ ሕጂ ከድልየካን እዩ፣ ኣም ሂር ኢልዎ ማለት እዩ። ኣነ ኣብዚ ኣለኹ ኢልዎ። ክትሓዊ ትደሊ ዶ ኢልዎ። ታንኪ ዳዊተይ። ክትሓዊ ዶ ትደሊ? ሓበሻ እዩ ነይሩ ይመስለኒ። ኤክስፕሌን ፈሊጠ እየ። ኣነ ባዕለይ ካብ ሓበሻ ውረዱ ኢለኩምስ ጀሚረ እዮም ሕጂ ምሽ? እንታይ ድዩ መሲልካ ኢልዎ። ምኽንያቱ ሓቁ እዩ፣ ከምኡ ዝገብር እዩ ይፈልጥን እያ፣ ሓቁ እዩ። ስለዚ ክገልጸሉ፣ ኖ፣ ኖ፣ ኣነ ዝበልኩ ክትሓዊ ዶ ትደሊ ኢኻ? ጎይታኻ ቀዲሙ እንታይ እዩ ዝብል? ነዊሕ ዓመት ምሕማሙ ርእዩ፣ ኦልሬዲ ርእዩ መጺዎ። ግን ከም ዝረኣዮ ኣይፈለጠን ማለት እዩ። እንታይ ክትኮን ነይርዋ ከምዛ ናይ ኣጋር ነቲ ዝርእየኒ ሎሚ ርእየ፣ እንተዝርእዮ ነይሩ ከም ዝረኣዮ ኤክስፕሌን ክገብር ዋላ ሓንቲ ኣይመድለዮን ነይሩ ማለት እዩ። ንምንታይ ድና ኤክስፕሌን ንገብር? ነቲ ዝርእየና ዘሎ ስለ ዘይንርእዮ ዘለና እዩ። እና መጺኡ ማለት እዩ። ድሕሪ 38 ዓመት ከዓ ታሪኹ ቀይርዎ ማለት እዩ። ኣነ ይገርመኒ እዩ። ንዑ ክነግረኩም ቅዱሳን፣ ሎሚ ብዙሕ ነገር እንዲ ለውጢ ኸውን ሽፍት ዝገብር ነገር ኣሎ ማለት እዩ። ግብረ ሃዋርያት ምዕራፍ 10:38 ንመውፀለይ ኣይሃብኩምን፣ ግን ባዕለይ ከውፅኦ እንድሕር ቀልጢፍኩም ክተውፅኦ ትኽእሉ ከዓ ድሓን ብሩኻት ማለት እዩ። ግብረ ሃዋርያት 10:38 ከምዚ ኢሉ ማለት ብዛዕባ ኢየሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ፣ ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ፣ ነቶም ሰይጣን ዝሰዓሮም ኩሎም ከዓ ከም ዘሕወየ ንስኻትኩም ትፈልጡ ኢኹም ኢሎም። ሕጂ ናበይ ክትምለሱ ኢኹም መሲልኩም? ኢየሱስ ኣብተን ኣርባዕተ ወንጌላት ዝገበሮ ብምሉእ ኢኹም ሕጂ ክትሓስብዎ ዘለኩም ማለት እዩ። እዞም ሰይጣን ስዒርዎም ዝነበረ ኢየሱስ ዘሕወዮም ኣበይ እዩ? ኣበይና ንረኽቦም? ዋ፣ ንዛረብ ባ። ኣብ ወንጌላት። ሕሰብዎ ሕጂ፣ በዓል መን ኣለዎ ሕጂ? ሓደ ካብዚ በዓል ጉዳይ ዘሎ መዓልቲ ነልዕሎ ዘለና ሰብኣይ እዚ ሓደ ካብኣቶም እዩ። ሓንቲ እታ ጎቢጣ ዝነበረት ጓል ኣብርሃም እዩ ማለት እዩ። ካብ 18 ዓመታት ሒዛ ጎቢጣ ዝነበረት ብሰንበት ዶ እታ ክትገብር ኣይግባእን እዩ። ክትፍታሕ ክትሓዊ ዶ ኣይግባእን እዩ። ነታ ሰይጣን ዝኣሰራ ኢልዎ ማለት እዩ። ሕጂ ራእዩ እዞም ሰባት እዚኦም ሲ 38 ገሊኦም፣ ገሊኦም 40 ብሃዋርያት ተኣምራት ዝኾነ፣ ገሊኦም ብዙሕ ብጣዕሚ ነዊሕ ዓመታት እዮም ኣብ ስቓይ ኣብ ብዙሕ ነገር ነይሩ ማለት እዩ። ምናልባት ገሊኦም እግዚኣብሔር ሃበ እግዚኣብሔር ወሰደ ኢሎም ተቐቢሎም እሞ ኣጣዒሞም ስቕ ኢሎም ነይሮም ክኾኑ ይኽእሉ እዮም። ሄሄ፣ ዝተንቀሳቐሰ ክሳዕ ዝመጽእ ኢኻ ከምኡ ኢልካ ዘለኻ እምበር ምሳኻ ክነብር ዝግብኦ ዋላ ሓደ ነገር የለን። ብኣኻ ክሓልፍ ይኽእል ይኸውን ጸገም፣ ኣባኻ ዝነብር ጸገም ግን ኩሉ ይኩን ሪዛይድ ክገብር ዝተዋሃበካ ጸገም የለን። ዋ፣ እቶም ዘየደለኹም ጥራይ ኣሜን ኢልኩም ጸገም ዝበሃል የለን ማለት እዩ። ራእይ ብሩኻት፣ ሓደ እምነቱ ዝተንቀሳቐሰ፣ ሓደ ሓይሉ ዝተሓደሰ፣ ሓደ ቅብኣቱ ዝወፀ ኣካል ክሳዕ ዝመጽእ ገሊኦም 38፣ ገሊኦም 18፣ ገሊኦም 12፣ ገሊኦም ከምትን ከምትን ማእለያ ዘይብሉ ሕቶ ዝነበሮም ነይሮም። ጎይታ የሱስ ክርስቶስ ናብዚ ምድሪ ክሳዕ ዝመጽእ ማለት እዩ። ኣስተውዕሉ ብሩኻት፣ ኣምላኽ ኣብ ሰማይ ነይሩ፣ ሕሙማት ከኣ ኣብ ምድሪ ነይሮም፣ ዝኾነ ነገር ግን ክሳብ ሕጂ የለን። ረእዩ እግዚኣብሔር ዝጥቀመሉ ሰብ ከም ዝደሊ፣ እግዚኣብሔር ምስ ሰብ ከም ዝዓይ፣ ብሰብ ከም ዝዓይ ረእይዎ ማለት እዩ። 38 ዓመት እግዚኣብሔር ኣብ ሰማይ ኣሎ። እዚ ሕሙም እውን ሓሚሙ ኣሎ። ሕማሙ ክፍወስ ከዓ የድልዮ ዶ የድልዮን? ብጣዕሚ የድልዮ። ክንደይ ግዜ ናብኡ ዝመጽእ ማለት እዩ። ግን ሓደ ኣካል ስጋ ዝለበሰ ፍቓድ ኣምላኽ ዝገብር ኣካል ግን እንታይ ክገብር ነይርዎ? ክውለድ ነይርዎ፣ ክመጽእ ነይርዎ ማለት እዩ። ንሕና ካብኣታቶም ኢና ማለት እዩ። ካብቶም ምስ ኣምላኽ ኮይና እንታይ ንገብር? እንዓይ ማለት እዩ። እምነትና ኣንቀሳቒስና ንብዙሓት ሰባት ክነንቀሳቕስ ተጸዋዕና ሰባት ንሕና ኢና ማለት እዩ። ሕጂ ማይንድ እዩ። ብምሉእ እቲ ሕማም ሕሰብዎ ሕጂ። ብሓጺሩ ክድምድሞ እንከሎ ጴጥሮስ ንኹላቶም እቶም እንታይ ዝገበሮም? ሰይጣን ዝኣሰሮም። ሓደ ሓደ ግዜ ከምዚ ይመስለና እዩ። ኩሉ ናብ ህይወትና ዝመጽእ እግዚኣብሔር ዘምጽኦ እዩ ዝመስለና ማለት እዩ። ከም ዘይኮነ ዶ ክነግረኩም? ዋላ ኣነ ዘይኮንኩ ዝነግረኩም፣ ጴጥሮስ ነጊርኩም እዩ ኦልሬዲ። ሰይጣን እዩ እንታይ ገይርዎም ነይሩ እዩ ዝብለና ዘሎ? ኣሲርዎም ነይሩ ወይ ስዒርዎም? ዋ፣ ኣነ ድየ ኢለ ሕጂ ግብረ ሃዋርያት ኣነ ጽሒፈዮ? ኣነ ድየ ጽሒፈዮ? ኣነ ኤዲት ኣይገበርኩ ዋላ ይጸሓፍኩ ማለት እዩ። እዞም ኩሎም ዘክርዎም ኣብ ወንጌላት ከይድኩም ይብለኩም ኣሎ። ነዚኦም ብምሉኦም ጴጥሮስ ክነግረና እንከሎ ሰይጣን እንታይ ዝገበሮም? ዝኣሰሮም፣ ዝሰዓሮም እዮም ነይሮም። ገሊና ኣብ ኢዮብ ምዕራፍ 1 ኢና ዘለና። ሃበ ወሰደ። ኣታ ኢዮብ ተመሊሱሉ እዩ። 42 ብዛሕ ባ። ንኺድ እምበር ናብ 42። ኢዮብ እንታይ ኮይኑ እዩ? ተኻሒሱ እዩ። በቃ ሃበ ወሰደ ጥራይ። ንኺድ እምበር ናብ ምዕራፍ 42 ንብጻሕ እምበር። ሰይ ኣሜን። 42 ንኺድ እስኪ በሎ። እግዚኣብሔር እንታይ ገይርዎ እዩ? ክሒስዎ እዩ። ፈዊስዎ እዩ። ኣጸናኒዕዎ እየ ዝብለካ ዘለኹ ማለት እዩ። ወለ ከም ምዕራፍ 1 ኮለል። ንኺድ እምበር ምዕራፍ ዝቕጽል ምዕራፍ ኣለዎ። ህይወት ዝቕጽል ምዕራፍ ኣለዎ። ናይ ፈውሲ ዘመን ኣሎ። ናይ ምትሳእ ዘመን ኣሎ። ናይ ካሕሳ ዘመን ኣሎ። ናይ ምጥዓይ ዘመን ኣሎ። 42 ብጻሕ እስኪ በሎ፣ ድገመሉ። 42 ብጻሕ። 42 ዝበሃል ኣሎ። ምዕራፍ 42 ዝበሃል ኣሎ። ምዕራፍ 1 ጥራይ ኣይኮነን ዘሎ። ወይለከ፣ ኣብ ምዕራፍ 1 ኮፍ። ሎሚ ናብ 42፣ ናብ ምዕራፍ 42 ኢና ክንጓዓዝ ማለት እዩ። ማይ ጂሰስ። ወሰደ ሃበ። ያ ይወስድ እዩ፣ ሓቂ እዩ። ይህብ እዩ ኸዓ። ይፍውስ እዩ ኸዓ። ይኽሕስ እዩ ኸዓ። ይመልስ እዩ ኸዓ ምርኮ። ሰብ እዮም ስኢኖም ሓሚሞም ጸኒሖም 38 ዓመት እየ ዝብል ዘለኹ ኣነ። ዝተንቀሳቐሰ እምነት ዘሎ፣ ሓይሊ ዘሎ፣ ቅብኣት ዘሎ፣ ናይ ፈውሲ ጸጋ ዘሎ እዮም ስኢኖም እምበር ክሓውዩ ስለ ዘይተፈቕደሎም ኣይኮነን። ኣርባዕተ ነጥቢ። ክሰምር ኣለዎ እዚ። ዋ፣ ንሕና ስለ ዝደኸምና ዶክተሪን ክንቅይር እኮ የብልናን እኮ። ክደግሞ እየ። እዚኣ ክደግማ እየ። እዚኣ ክድገም ብሓቂ ኣስተውዕሉ ብሩኻት። ንሕና ክንገብሮ ስለ ዘይከኣልና ዶክተሪን ኣይቅይርን። ኖ፣ ኖ፣ ክደግማ እየ። ኣለዉ፣ ዝተረፉ ኣለዉ፣ ብዙሓት ዝተረፉ ኣለዉ። ካብዚ ብፍላይ ካብዚ እንዳሓር ዋላ ሓደ ኣተወን እዚ ማለት እዩ። ንስኻ ስለ ዘይተንቀሳቐስካ እየ ዝብል ዘለኹ። ዶክተሪን ኣይትቐይር። ዶክተሪን ኣይትቐይር። ንስኻ ናብቲ ዶክተሪን እቶ። ዶክተሪን ኣይተምጽእ ናባኻ ናብ ህይወትካ። ብህይወትካ ዶክተሪን ኣይትስራሕ። ንስኻ ናብቲ ቃል እንታይ ግበር? እቶ። ሳምሃው ምዃን ስለ ዝኣበየካ ዶክተሪን ኣይቅየርን እዩ። ይብሉ ናይ ኒጀርያ ኣሕዋትና ማለት እዩ። ብጣዕሚ ማለት እዩ፣ ሓቆም እዮም። እዚ ሰብኣይ እዚ ዶክተሪን ቀይሩ ነይሩ ይኸውን። ኦኬ፣ በቃ እግዚኣብሔር በዚ ክሓልፍ እንታይ ገይሩኒ ማለት እዩ። ደልዩኒ ኢሉ ይኸውን 38 ዓመት። ክትቅይር ኢኻ ዶክተሪን እየ ዝብል ዘለኹ። ሕጂ እውን ብቐደሙ ዘይትኽክል እንድሕር ሒዝካ ጸኒሕካ፣ ሕጂ ኸኣ እንታይ ክትገብር ኢኻ? ሽፍት ክትገብር ኢኻ ማለት። እዚ ሰብኣይ ሕጂ ኸኣ ቀይሩ እዩ ማለት እዩ። ኣታ ሓደ ዝተቐብአ ሰብ ክሳዕ ዝመጽእ ባየ እንታይ ኮይነ ነይረ? ደቂሰ ነይረ ብዓራት እምበር፣ እግዚኣብሔር ንሓዋሩ እዚ ክድቅስ ኣይደለየንን። ማይ ጂሰስ፣ ማይ ጂሰስ። ኧረ በለው። እቲ 40 ዓመት እንታይ ዝለመሰ ኸኣ፣ በቃ ምልማን ዕድሉ ገይርዎ ማለት እዩ። ኦፍ ኮርስ፣ እንታይ ደኣ ክገብር? እንታይ ደኣ ክገብር? ንሱ ዋላ ሓንቲ ኣይገበረን። ግን በቃ ንሳ ኢሉ ማለት እዩ። ስለዚ ዝኾነ እንተሓሊፉ እዩ ዝብል። ቀልጢፉ በቃ ዝመፀሉ እንታይ ማለት እዩ? ኣብዚኣ ማለት እንታይ ደኣ ክገብር? ኦረዲ 40 ዓመት ቀሊል ኣይኮን። ጸሊና፣ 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 ኦረዲ ትምህርቲ ቀይርና፣ ዶክተርን ቀይርና፣ ናብ ካልእ ዓለም ኣቲና ኣለና። ሓደ ዝተቐብአ ሰብ ክሳዕ ዝመጽእ እዩ። ክትቅይር ኢኻ ሕጂ እውን ማለት እዩ። ሽፍት ክትገብሮ ኢኻ ትምህርትኻ ማለት እዩ። ሽፍት ክትገብሮ ኢኻ። ክትዕረ ኢኻ ትምህርትኻ፣ ከም ቃል ኣምላኽ ክትገብሮ ኢኻ። ንጸገምካ ዝመስል ትምህርቲ ኣይትስራሕ። እንታይ ኢለ? ንሽግርካ ዝመስል ዶክተርን ኣይትስራሕ። ሽግርካ ግደፎ፣ ቃል ኣምላኽ ጥራይ እመን ማለት እዩ። ቃል ኣምላኽ ናብኡ ክመጽእ እዩ፣ ናብቲ ሽግር። ናብቲ ሽግር ቃል ኣምላኽ ጸውዓሉ። ኣጆኻ። ናይ ካሕሳ ዘመን ኣሎ። ናይ ምትሳእ ዘመን ኣሎ። ናይ ምብርታዕ ዘመን ኣሎ። ናይ ምብጻሕ ዘመን ኣሎ። ክሳዕ ትብጻሕ ትምህርቲ ምቕያር ኣየድልየካን እዩ። ኣብኣ ኮይንካ ተጸበዮ። ክንደይ ግዜ ክትቅይር ኢኻ እሞ እንድሕር ኮይኑ ክመጸካ እዩ፣ ከቐይረካ እዩ እግዚኣብሔር። እንታይ ይበሃል እዚ? በቃ ኣነ ኣይኮንኩን። ጥቕልል ኣቢሉ ጴጥሮስ ክነግረና እንከሎ፣ ንኹላቶም እቶም ሰይጣን እንታይ ዝገበሮም? ዝሰዓሮም፣ የሱስ እንታይ ገይርዎም? ኣሕውይዎም። እምበር የሱስ እየ ዝብል ዘለኹ ኣነ። ኣምላኽ ዘሕመሞ ኣንዱ ክገብር ኣይመፀን። ብእንግሊሽ ናይ ኮምፒውተር ቋንቋ ጥቀም ኣለኹ። ሓቂ ደየኒ ኣንዱ። ረኣዩ፣ ኣቱም ሰባት ረኣዩ። እግዚኣብሔር ዘሕመሞም የሱስ ነዚ ክግምጥል ኣይመፀን። ሰይጣን ዘበላሸዎ የሱስ ሪስቶር ክገብሮ ግን መፂኡ ይብለካ ኣሎ። መጽሓፍ ቅዱስ እንታይ ይብል? ወዲ ኣምላኽ ዝተገልጸ ግብሪ ዲያብሎስ ከፍርስ እዩ። ናይ ኣቦኡ ግብሪ ከፍርስ ኣይኮነን መፂኡ። ኣቦኡ ገይርዎ እንተ ነይሩ ሲ እየ ዝብል ዘለኹ። 38 ኣሕሚምዎ እንተ ነይሩ ሲ ኣቦኡ ዝገበሮ ከፍርስ ኣይኮነን መፂኡ እየ ዝብል ዘለኹ ኣነ። ሰይጣን ዘበላሸዎ ከፍርስ እዩ መፂኡ የሱስ። ሰይ ኣሜን። ኣነ እኮ ነጊረኩም እየ፣ ሽፍት ክገብር ኣለዎ። ምስራሕ ዝኽእሎ ንኣምላኽ ኣብዚ ክንደይ ዓመታት ከም ሓቂ ኮይኑ ዝተቐመጠ ክፈርስ እዩ። ሓደ ናይ ኣምላኽ ሰብ እንታይ ኢሉ? "የጨረቃ ቤት ይፈርሳል፣ ዘንድሮ ይፈርሳል።" እንታይ ማለት እዩ? ነግረኩም የኣማርኛ ኣነ ዝተዘሕሸኩም ማለት እዩ። ዋላ እቶም ኣዲስ ኣበባ ዝተወለድኩም። እዚ ካብ ፕላን ወፃኢ ዝስራሕ ገዛ ምሽ ኣሎ ሕጂ ኣብ ኣዲስ ኣበባ ይኹን ኣብ ዝኾነ ቦታ ኩሉ እዩ ማለት እዩ። ምፍራሱ ኣይተርፎን። ካብ ቃል ኣምላኽ ወጻኢ ዝተሰርሐ ዝኾነ ዓይነት ቤት ነቢርካሉ ዘለኻ፣ ተቐሚጥካሉ ዘለኻ፣ እዚ ቤተይ ኢልካዮ ዘለኻ ክፈርስ እዩ። You better get out first። ውጻእ ሎም መዓልቲ ማለት እዩ። ምስቲ ቤት ከይፈረስካ እንከለኻ ውጻእ ማለት እዩ። Find out ትነብረሉ ቦታ ድለ ማለት እዩ። ንሱ እንታይ ክገብር እዩ? ክፈርስ እዩ። ንምንታይ? ከም ቃል ኣምላኽ ኣይኮነን እሞ። የጨረቃ ቤት ዘንድሮ ምን ይሆናል? ይፈርሳል። ካብ ቃል ኣምላኽ ወጻኢ ዝተሰርሐ ምርዳእ ንኣምላኽ ምስራሕ ዝኸልኦ ይፍረስ። ወዲ ኣምላኽ ዝተገልጸ እንታይ ክገብር እዩ? ግብሪ ዲያብሎስ እንታይ ክገብር እዩ? ከፍርስ እዩ። ናይ ኣቦኡ ጽቡቕ ፍቓድ ኣይኮነን። ኣቦኡ ዝገበሮ ከበላሹ ኣይኮነን መጺኡ ማለት እዩ። ጎቢጣ ከምዚ ኢላ ትኸይድ ነይራ 18 ዓመት ሙሉእ። ምናልባት ነዊሕ ግዜ መልሲ ስለ ዝሰኣነትሉ ተቐቢላቶ ክትከውን ትኽእል እያ ማለት እዩ። ምቕባሉ ወይ ካልእ ኣይኮንኩን ኣነ ሕጂ ኣነ ምስ ጥዕና ዝጎደሎም ዋላ ሓንቲ ጸገም ባህል የብለይን። ኣነ ምስ ትምህርቲ እየ ዝበኣስ ኣለኹ ሕጂ ማለት እዩ። ሰብ ዋላ ሓንቲ ክገብር ኣይክእልን እዩ። ዓቕሉ ጸቢብዎ ኩሉ ክገብር ይኽእል እዩ። ግደፍዎ። ናይ ሰብ ዋላ ሓንቲ ማለት እዩ። ኣብኡ ዘባእስ ኣይኮነን። ግን ትምህርቲ እንታይ ትግበር? ኣይትቐይር። ምኽንያቱ ጽባሕ ንግሆ ትምህርቲ ምስራሕ ክኸልአካ እዩ። ራእይዎ ሕጂ 18 ዓመት ሙሉእ በቃ ኣምላኽ ይፈቒድዎ ኢላ ክትከውን ትኽእል እያ። ትመጽእ ነይራ ማለት እዩ። ጎይታ ክነግረና እንከሎ ምስጢር፣ ጎይታ ተዘይነግረና እኮ መባእሰትና ነይራ እዛ ሰበይቲ። በቃ እግዚኣብሔር ጎቢጥዋ ንበልና ነርና ማለት እዩ። ጎይታ ዜር ያቦ፣ ዜር ያቦ ይበሃል ድዩ ጎይታ ግን ደሓን እስኪ። ሂብዎ፣ ሂብዎ፣ እንታይ እሞ ክትብሎ ኢኻ ንጎይታ፣ እንታይ እሞ? ዋላ ሓንቲ ማለት እዩ። ሪኢኹም ሕጂ? ንሱ ተዘይነግረና ከቢድ እዩ። ንሱ ነጊርና እንከሎ ከማን ንጋዶ። ሰይጣን እዩ ጎቢጥዋ እናበለና እንከሎሲ ኣምላኽ እዩ ጎቢጥኒ ንብል ብዙሓት ኢና። እወ። ኧረ ናትና እሞ ከዓ ብጣዕሚ እንታይ ሽሙ እዩ ማለት እዩ። ካብ ንሰብ ክንብል ንኣምላኽ ኢና ንሓሚ። ካብ ንኣምላኽ ነፃ ምውፃእ ንሰብ ነፃ ምውፃእ ኢና ንሰርሕ ናትና ማለት እዩ። ፍሉያት ኢና ማለት እዩ። ዮኒ ቀዳማይ ነግረና ነይሩ ማለት እዩ። ኣብ ደሓዘን ከይዱ ሓደ ሓደ ግዜ ዝብሎ ይስእኖ ማለት እዩ። ሕጂ ኣብቲ መጉዳእቲ ኣቲኻ ምንም ኣነ ብዛዕባኦም ኣይኮንኩን። ግን ብሓቂ ሓደ ሓደ ግዜ ግን ሓደ መዓልቲ ፍርጥርጥ ኣቢልና ፍሪስና ነፃ ምውፃእ ይሕሸና እምበርሲ ክንደይ መዓልቲ ኣብ ናይ ጨረቃ ቤት ክንነብር ኢና? ንውፃእ እምበሪ ኣብቲ እግዚኣብሔር ፕላንድ ዝገበሮ ቦታ ኣብኡ ንእቶ እምበር ሕጂ ንእቶ እምበር ደጊም ደኣ ናብኡ ናብ ቃል ኣምላኽ ንእቶ፣ ናብ ሓሳብ ኣምላኽ ንእቶ። ባዕልና ብሰራሕናዮ ቤት መንግስቲ ዘይፍቀደልና፣ መንግስቲ ኣምላኽ ዘይፍቀደልና፣ ዘይሃበና ፕላን ኣይንስራሕ። ስለዚ ብጣዕሚ ንሰብ ከይነጉ ክንብል በቃ ደሓን እግዚኣብሔር ከምዚ ኮይኑ እዩ፣ ንኹሉ እግዚኣብሔር ፈቒድዎ እዩ፣ እግዚኣብሔር እንዲ ከምዚ ገይርዎ። ኧረ እግዚኣብሔር እንታይ ይብል ይኸውን? እንታይ ይብል ይኸውን? ጎይታ ናብዚ ምድሪ መጺኡ ዝገበሮ ኩሉ ምጥዓይ ምፍዋስ እየ ዝብል ዘለኹ። እንታይ ኢለ? ጎይታ ናብዚ ምድሪ መጺኡ ዝገበሮ ኩሉ ዓይነት ምፍዋስ ጴጥሮስ ብሓጺር ከቐምጦ እንከሎ እንታይ ኢሉ? ዘመኖም ሙሉእ እንታይ መን ሰዓሮም? ሰይጣን ዝሰዓሮም። ሕጂ ተደሊኹም ምስ ጴጥሮስ ተባእሱ። ኣነ ዋላ ሓንቲ ኣይገበርኩን። እንታይ ገይረ ኣነ? ጴጥሮስ ዘይበሎ ኢለ ኣይበልኩን። እንታይ ክብለኩም ደልየ መሲልኩም? እዚ ምሕላፍ ዝኸልኦ እዩ። ሓደ ካብቲ ሕማቕ ነገር እዩ። ትምህርቲ ከቢድ እዩ። ትምህርቲ ከቢድ እዩ። ሪኢኹም ሕጂ ኣብዚኣ ነዚአን ከይደምሰስኩ ዝኾነ ነገር ክጽሕፍ ኣይክእልን ኣብዚኣ። ክልተ ስራሕ እዩ ማለት እዩ። ኦረዲ ሓደ ካልእ ነገር ተጻሒፉ ስለ ዘሎ ነዚ ከየጽረኻ ካልእ ነገር ክትተክል ኣይትኽእልን ኢኻ ማለት እዩ። ከቢድ እዩ። ጌጋ ትምህርቲ ወይ ጌጋ ምርዳእ ብጣዕሚ ከቢድ ማለት እዩ። ምጽእ ኢልካ ስራሕካ ክትጅምር ኣይትኽእልን ኢኻ። እግዚኣብሔር ምጽእ ኢሉ ስራሑ ክገብር ኣይክእልን። መጀመርያ እንታይ ክገብሮ ኣለዎ? ክነቕሎ ኣለዎ፣ ከፍርሶ ኣለዎ ማለት እዩ። ከፍርሶ ኣለዎ። ስለዚ ይፍረስ ዶ ሎም መዓልቲ? የጨረቃ ቤት ዘንድሮ ይፈርሳል። ሎሚ ፕሮግራም በኣማርኛ ጌርኩሞ ከይትብሉኒ። ሓደ ሓው እውን በኣማርኛ ክከታተለካ እየ ስለ ዝበለኒ ክኸውን ይኽእል። እሱ እውን ክኸውን ይኽእል ዝገብረኒ ዘሎ። ይፈርሳል። ክፈርስ ኣለዎ። ምዕራፍ 42 ኣሎ እብል ኣለኹ። ዮሃንስ 5 ኣሎ። ድሕሪ 38 ዓመት ፍታሕ ተረኺቡ ይርከብ እዩ። No matter what, how long፣ ክንደይ ነዊሕ ግዜ ጸኒሑ ይኸውን ጸገም፣ ዋላ ሓንቲ ክኸውን ኣይክእልን እዩ፣ ሓቂ ክኸውን ኣይክእልን እዩ። ብዕድመ ኣይኮናን ሓቂ ንገብሮ ዝኾነ ነገር። ነዊሕ ስለ ዝጸንሐ ሓቂ ክትገብሮ ግዴታ የብልካን። ዝፈትሖ ስለ ተሰኣነ ኣይፍታሕን ማለት ክደግማ ዶ እዚኣ? እዎ። ቅድሚ ሕጂ ክፈትሖ ዝኸኣለ ሰብ ስለ ዘየለ መፍትሒ የብሉን ማለት ኣይኮነን። ሰብኣይ እኮ በቃ ከምዚ ገይሮም እንድዮም እሞ ዘሊሎም እንድዮም ዝኣትዉ፣ ሓቁ እዩ፣ እሱ ሓቁ እዩ ማለት እዩ። ኣነ ግን ምዝላል የድልየካ፣ ገለ የድልየካ፣ ኣነ ነግረካ ኣለኹ፣ መፅእ ኣለኹ ኢሉ። ዓራትካ ኣልዒልካ እንታይ ግበር? ኪድ ኢልዎ ማለት እዩ። ንምንታይ ተተባሂሉ? ጎይታ እምነቱ ይኹን ሓይሉ ይኹን መንፈሱ ይኹን እንታይ ዝኾነ እዩ? ዝተንቀሳቐሰ፣ ዝተሓደሰ እዩ ማለት እዩ። ቅቡእ እዩ ጎይታ። ቅቡእ ስለ ዝኾነ እዩ ማለት እዩ። ጎይታ እንታይ እዩ? ቅቡእ እዩ። ኣነ ዝብል ዘለኹ ጎይታ ስለ ዝኾነ እዩ ከምዚ ገይሩ ይኹን ክዝብል ዘለኹ። ጎይታ ሲ እንታይ እዩ? ቅቡእ እዩ፣ ተቐቢኡ እዩ። ከምኡ እዩ ዝብል እያ መፅሓፍ ቅዱስ። ኣነ ኣይኮንኩን፣ ግብረ ሃዋርያት 10 ሕጂ እውን ኣምላኽ ኢሉ ብመንፈስ ቅዱስን ብሓይሊ እንታይ ዝገበሮ? ዝቐብኦ እኮ ኢልካ። የሱስ በዓል ናዝሬት። ቅብኣት እዩ ለውጢ ዘምፅእ። ቅብኣት እዩ ፍረ ዘምፅእ። ታሪክ ዝልውጥ ቅብኣት እዩ። ይሲ ቅብኣት እዩ። So, I know, ሎሚ ብዙሕ ተዛሪበ ድየ ውሑድ፣ ግን ሓይለይ እዚ ግዜ ከምቲ ናይ ቀዳማይ ዝተባረኸ ኣይኮነን፣ ግን ደሓን። ኢየሱስ ከም ጸልዮ ይከኣል እዩ ምጽላይ ማለት እዩ። ዝተንቀሳቐሰ እምነት፣ ዝተንቀሳቐሰ እምነት የድልየና፣ ዝተሓደሰ ሓይሊ የድልየና፣ ዝተነቓቕሐ ህይወት የድልየና ማለት እዩ። ኩሉ ብድሕሪኡ እዩ ማለት እዩ። ኣብ ዘሌዋውያን 6:13 እንታይ እዩ ዝብል? እቲ ሓዊ ኣብ መሰወኢ ወርትግ ይንደድ፣ ከቶ እንታይ ይግበር? ኣይጥፋእ እዩ። እንታይ? ስራሕ ስለ ዘለዎ እዩ። ስራሕ ኣለዎ እቲ ሓዊ። ኤቭሪ ደይ ስራሕ ኣለዎ እዚ ሓዊ እዚ። እዚ ኣብ ውሽጥና ዘሎ ሓዊ እየ ዝብል ዘለኹ። ኩሉ ግዜ እንታይ ኣሎ? ስራሕ ኣለዎ፣ ዝዕየ ኣለዎ። ስለዚ እንታይ ክገብር የብሉን? ክቕህም የብሉን፣ ክዝሕል የብሉን። ንምንታይ? ብዙሓት ኣለዉ። ኣብ ዙርያና ደቂሶም ዘለዉ ብዙሓት፣ ምንቅስቃስ ዝሰኣኑ ብዙሓት ኣለዉ። ምሕዳስካ ዝጽበዩ ብዙሕ ጉዳይ ኣሎ። ምሕዳስና ዝጽበዩ ብዙሓት ሰባት፣ ምጥዓይና ዝጽበዩ ብዙሓት ሰባት ኣለዉ። ምብርታዐይ ዝጽበዩ ብዙሓት እዮም እየ ዝብል ዘለኹ ኣነ። ኣይመስለካን? ቤተሰብካ ክድሕኑ ምብርታዕካ ይጽበዩ ኣለዉ። ክፍወሱ ምጥዓይካ፣ ምብርታዕካ ይጽበዩ ኣለዉ። ትብዓት ክትረክብ ይጽበዩ ኣለዉ። ወንጌል ክትነግር ኣይኮነን ድዩ? መን ድዩ ክተብዕ ዘለዎ? እስኻ ኢኻ እኮ። እሶም ኣይኮኑን እኮ ክተብዑ ዘለዎም። መንፈስ ቅዱስ ናብ መን ወሪዱ? ናብ ኣማኒ። እቲ መልእኽቲ ዘለዎ መን እዩ? ኣማኒ። መልእኽቱ ክነግር ተኾይኑ መንፈስ ቅዱስ፣ ኣነ እኮ ሓደ ሓደ ግዜ ናብቶም ዝድሕኑ ዶ ክመጽእ ነይርዎ ትብል ሓደ ሓደ ግዜ። ኖ፣ ኖ። ናበይ ክኸዱ እሞ ሽዑ? ናብቲ ዝደሓነ ሰብ እዩ መንፈስ ቅዱስ መጺኡ ማለት። 3000 እየ ዝብል ዘለኹ ሕጂ። እዞም 3000 ሲ ቅድሚ መንፈስ ቅዱስ ነይሮም። ጴጥሮስ እውን ቅድሚ መንፈስ ቅዱስ ምውራዱ ነይሩ። ግን እንታይ ኣይኮኑን? ሓደ ይመልሰለይ። ኣይደሓኑን። እቶም 3000 መኣስ ነይሮም? ቅድሚ መንፈስ ቅዱስ ኣብ ግብረ ሃዋርያት ምዕራፍ 2 ምውራዱ ሲ ከይደሓኑ ነይሮም እዮም ብቁፅሮም። መቸም ኣብ 10 መዓልቲ ዝተወለዱ ይኮኑ እቶም 3000። ሶ ነይሮም እዮም እብል ኣለኹ። 3000 እንታይ ይገብሩ ነይሮም? ከይደሓኑ ነይሮም። ጴጥሮስ እውን ነይሩ፣ ትሰብኽ እውን ነይሩ፣ እቶም ዝስበኹ እውን ነይሮም። ግን ዋላ ሓንቲ ዝኾነ ነገር ኣይነበረን። መንፈስ ቅዱስ ምስ መጸ ግና እዞም 3000 እንታይ ኮይኖም? ኣታዊ ውሽጢ ሃገር ኮይኖም ማለት እዩ። ገቢ በቃ ሪኢኹም ሕጂ 3000 ንመን እዮም ዝጽበዩ ዘለዉ? ንኣይን ንኣኹምን እዮም ዝጽበዩ ዘለዉ። ነዊሕ ዓመታት ዝሓመሙ ንመን እዮም ዝጽበዩ ዘለዉ? ንኣይን ንኣኹምን እዮም ዝጽበዩ ዘለዉ። እንታይና ክሕደስ? እምነትና ክንቀሳቐስ፣ ሓይልና ክንሕድሶ ማለት እዩ። ክንትስእ፣ ክንዓዪ ንኣና ይጽበዩ ኣለዉ። ብዙሕ ብዙሕ ጉዳይ ተወንዚፉ ንመን ዝጽበ ዘሎ? ሓይሊ ክሳዕ ንለብስ ወይ ከዓ ሓይልና ክሳዕ ዝሕደስ ዝጽበየና ጉዳይ መዓት ነገር እዩ ዘሎ። ሕሰቡ እስኪ፣ ንእሽተይ እስኪ ኣስተንትኑ ሕጂ። ሓይሊ እንተ ትረኽቡ ክትገብርዎ ትኽእሉ ነገር፣ ትደልዩ ነገር ክንደይ ሳሉ? እስኪ ሓቀኛታት ኮይንኩም ምስ ርእስኹም ተዛረቡ። ሓይሊ እንተ ትረኽቡ ክንደይ ነገር ምገበርኩም? ናይ እግዚኣብሔር ሓይሊ እንተ ዝመጸኩም ክንደይ ኣወንዚፍኩምዎ ዘለኹም ነገር ክንደይ ኣሎ? ናይ ቤተሰብና ምድሓን በልዎ፣ ናይ ቤተሰብና ምጥዓይ በልዎ፣ ናይ ሓዳር ምፍዋስ በልዎ፣ ናይ ደቅና በልዎ። እንታይ ክትብሉ ኢኻም? እንታይ ዝደሊ ዘሎ? እንታይ ዝጽበ ዘሎ? ምሕዳስና ዝጽበ ዘሎ፣ ምጥዓይና ዝጽበ ዘሎ፣ ትብዓትና ዝጽበ ዘሎ፣ እምነትና ክንቀሳቐስ ዝጽበ ዘሎ ክንደይ ጉዳይ ኣሎ ኣይመስለኩምን? ሓይሊ ስእና ገሸሽ ኣቢልና ዝገደፍናዮም ጉዳይ ሲ ብዙሓት እዮም እየ ዝብል ዘለኹ ኣነ። ተጋግየ? ብዙሕ ዘቐመጥናዮም ኣለዉ። እንታይ ንጽበየሎም? ሕጂ ሜይቢ ግን ኣበይ ኢና ሕጂ? ሕጂ ብሓቂ ዲና ክንጽበ ዘለና ወይስ እግዚኣብሔር ድዩ ይጽበየና ዘሎ? እሱ ከዓ ምዝርራቡ ከድሊ እዩ ማለት እዩ። ሓፈሻዊ ግን እንታይ እየ ዝብል ዘለኹ? ሓይሊ ኣይረኸብናን ኢልና፣ ኣይተሓደሰን ሓይልና ኢልና፣ ቅብኣት የብለይን ወይ ከዓ የብለይን ሕጂ ነሰንስ ክነምፅኦ ኢና ንሱ እውን ግን ስለ ዘይረኸብናዮ እዚ እንተዝረክብ ምገበርክዎ ንብሎ ነገር ብዙሕ ነገር እዩ ማለት እዩ። ንሳቶም ንመን እዮም ዝጽበዩ ዘለዉ? ምሕዳስካ ይጽበዩ ኣለዉ። ኣሜን ማለት ሓቂ ድዩ ማለት እየ እኮ። ስለዚ ድሕሪ ሕጂ ጸሎትና ንጎይታ፣ ጎይታ ምንቅስቃሰይ ይጽበዩ ብዙሓት እዮም እሞ እንታይ ግበር? ውሽጠይ እንታይ ግበሮ? ሓድሶ፣ ኣንቀሳቕሶ። ንምንታይ? ኣብ ዙርያ ብዙሓት ኣለዉ። ኣብ ዙርያ እዛ ቃላይ እዚኣ ክንደይ ሰባት ኣለዉ ሪኢኹሞም? ብዙሓት ድኑሳት፣ ብዙሓት ሓንካሳት፣ ምንቅስቃስ ናይቲ ማይ እንታይ ዝገብሩ? ዝጽበዩ። ምንቅስቃሰይ ዝጽበዩ ብዙሓት እዮም። ቀሊል ስራሕ ኣይኮናን ወንዚፍና ዘለና እየ ዝብል ዘለኹ። ብጣዕሚ ሰፊሕ ስራሕ ኢና ዛው ወቢልናዮ ዘለና። ንምንታይ? I don't feel it ክንብል ንኽእል፣ እምነት ስኢነ ክንብል ንኽእል፣ ሓይሊ ዘለኒ ኮይኑ ይስምዐኒ ክንብል ንኽእል፣ ብዙሕ ግን ዘይሩ ዘይሩ ነዚ ነገር እዚ ንገብረሉ ዓቕሚ ስለ ዝሰኣና ኢልና ኢና እንታይ ጌርናዮ ዘለና? ስቕ ኢልና ብጥቓና እናሓልፎም ዘለና ማለት እዩ። ብዙሓት ዘይደሓኑ ርኢና ከም ዘይረኣና ሸተት ኢልና ንሓልፍ ዘለና እንታይ ኮይና ኢና ይመስለኩም? እንታይ ኮይና ይመስለኩም? ወይ እምነት ጎዲልና፣ ወይ ሓይሊ ንኢሱና ክኸውን ይኽእል፣ ወይ ትብዓት ስኢና ክንከውን ንኽእል። ብዙሕ ነገር ክኸውን ይኽእል እዩ፣ ግን ጎዲሉና እዩ ዘይሩ ዘይሩ። እምነት እትብሉ ተደሊኹም፣ ትብዓት እትብሉ፣ ዋላ ሓይሊ በልዎ፣ ቅብኣት በልዎ፣ ግን ስለ ዘይረኸብናዮ እዩ እቲ ክንገብረሉ ንኽእል ነገር ማለት እዩ። ናይ እግዚኣብሔር ግን እንታይ ክገብር ይደሊ ዘሎ? መጀመርያ ንኣና ከንቀሳቕሰና፣ ደን ኣብ ዙርያና ዘለዉ ከዓ ከንቀሳቕሶም ይደሊ ኣሎ ማለት እዩ። እግዚኣብሔር ይመስገን። ምናልባት ሕጂ ናበይ ክኸይድ እየ? ኣነ ንባዕለይ ኩሉ መልሲ ከም ዘለኒ ገይረ ኣይኮንኩን ሕጂ ኣብዚ ይዛረብ ዘለኹ። ምስ ጆኒ ሎዌር ብቐዳማይ ንዕል ነርና። ጆኒ ብጣዕሚ ከም ትፈልጥዎ ብጣዕሚ ኣዝዩ ትሑት ስለ ዝኾነ ማለት እዩ። ንኣይ ይሓተኒ ነቶም ሰባት እንታይ ክንገብር ኢሉ። እንድዒ ጆኒ ተዝረክብ ንባዕለይ እንታይ ገብር ኣለኹ ኣብዚ ምሳኻ? ግን ይገርመኩም እዩ ማለት ይሓተካ። ኣታ ሓወይ ኩሉ ተዝረኽቦ ኣነ እንታይ ገብር ኣለኹ ኣብዚ? ነፊረ ኣለኹ ብላዕሊ ማለት እዩ። ከምኡ ኢሉ ሓደ መነኮሴ ንሓደ ዘይተመርዓወ ጎበዝ ረኺቦሞ፣ "ዘይትምርዖ እንታይ ትገብር ኣለኻ?" ኢሎሞ ሲ፣ "ንኣቦይ ቀሺ ከምዚኣ ዝበለት፣ ከምዚኣ ዝበለት፣ ከምዚኣ ዝበለት፣ ከምዚኣ ዝበለት፣ ካብ A ክሳብ Z በቃ A እንታይ ኣክቲቭ፣ B ቢዩቲፉል ኣይበጽሕን እየ ጀኹም ኣብ Z ወንጌለይ ክነግር እየ እምበር ኣነ ኣብዚ ን A እዚ ክዝርዝር ኣይኮንኩን፣ ግን እንታይ ከትሕዘኩም እየ ደልየ ክሳብ Z እዚኣ ስኢነ" ኢሎም። ነዞም እንታይ ንመን ነገረኛ ንመን ከዓ ንመነኮሴ መንኩሶም ዘለዉ እንታይ ኢሎሞ እስከ? "ኣታ ሓወይ እንታይ ምንኳስ ኣድልይኒ ከምዚኣ ተዝረክብ ኣነ እውን ብቐደሙ እንታይ ምገበርኩ ማለት እዩ። ምተመርዓኹ ኣብ ከተማይ ምኣተኹ ነይረ" ኢሎሞ። ኣነ ሕጂ ኩሉ ነገር ተዝህልወኒ ማለት እዩ ጆኒ ንኩላትኩም ማለት እዩ if I get it all ኣነ እውን እንታይ ምገበርኩ? ግን ብሓንሳብ ኮይና ንምሃሮ ዘለና ነገር እንታይ ንገብር ዘለና? ሼር ንገብር ዘለና። ኣይመንኮስኩን ኢሉ። ካባኹም ንላዕሊ maybe ገለ maybe ኣነ ቀዲመ ክገብሮ ዝደሊ ብዙሕ ነገር ክህሉ ይኽእል። Maybe ካብ ገሊኹም ደሓን ንኩላትኩም ስለ ዘይኮነ። ግን እናተምሃርና ክሪኦ እንከለኹ ግን ርኢኹም ከምዚ ሎም መዓልቲ ዝተባሃልናዮ ሓቂ ዝኾነ ነገር ግን ኣብ ቃል ኣምላኽ እንታይ ይገብር ኣለኹ? ረክብ ኣለኹ። ስለዚ ብሓንሳብ ኮይና እንታይ ንገብር ኣለና? ንጓዓዝ ኣለና ማለት እዩ። But I didn't get it all. ጳውሎስ ኢልዎ ኢለ ኣነ ከምኡ ይብልን እየ። ጳውሎስ ብዙሕ ገይሩ ስለ ከምኡ ስለ ዝበለ ማለት እዩ። ግን ሓፈሻዊ ከም ናይ ጳውሎስ ኣዘራርባ እንተ ዝኸውን ገና ኣነ እንታይ ከም ዝኾንኩ ይመስለኒ የለን ኢሉ ማለት እዩ። ኣነ ምስኡ ኣይኮንኩን ንሳኻ ዘለኹ። እንዲ ጳውሎስ ንገብር ክንደይ ጽቡቕ ነይሩ። ግን ሕጂ ምናልባት ግን ብዙሕ ነገር እኳ ክቕየር ዘድልዮ ነገር እንተሃለዎ ሓደ ካብቲ ኣመለኻኽታ ሎም መዓልቲ ዝተምሃርናዮ እንታይ እዩ? ብዙሕ ነገር ኣሎ ዝመስለና ዝነበረ ማለት እዩ። ግን ከዓ ዘይኮነ መጽሓፍ ቅዱስ የለ። ስለዚ ከም ቃል ኣምላኽ ጌርና ትምህርትና ክንሰርሕ ከድልየና ከም ዝኾነ ኢና ንርኢ ዘለና ማለት እዩ። ሓይልና ክሕደስ ምሕዳስና ከዓ ዝጽበዩ ነገር ኣለዎ። ግን መጀመርያ ኣመለኻኽታና ክፍወስ ኣለዎ። ኣነ ንእሽተይ ምናልባት ከመይ ገይሩ እዩ ዘውሽጥና ዘሎ ሓይሊ ክንቀሳቐስ ዝኽእል ዝኸውን? ሓደ ሓደ ግዜ ክንቀሳቐስ ይንቀሳቐስ እኮ እዩ ዝገርመኩም ነገር። ንንቀሳቐስ ኢና ኣለና፣ ሓይሊ ኣለና። ሓይሊ ከም ዘለና ሕጂ እንታይ ክትብሉ ጸኒሕኩም? ደስ ክብለኩም ጸኒሑ። ክንሕደስ ጸኒሕና እኮ ኣምልኾ ማለት እዩ። ኣይጸናሕና እንዲና? ሓቂ እኮ እዩ፣ ጀኒውን እዩ እዚ። ስቕ ኢሉ ኣይኮነን። ግን ጸገም እንታይ ድዩ መሲልኩም? ካፒታል ቁርጥም ኣቢልካስ ሱቕ በአን ጌርካስ ኣይትገብር ማለት እዩ። በዚ ሎሚ ሓይሊ ዝረኸብካዮ ካብ ቸርች ሲ ከድካ ኣብ ገዛ ክንዲ ትቕጽሎ ሲ ሟሕ ኣቢልካ ሲ ከም ብሓድሽ ከዓ ኤምፒ ተኾይንካ እንታይ ትገብር ማለት እዩ? ናብ ቸርች ትምለስ ማለት እዩ። ካፒታል ምብላዕ ይበሃል እዚ። ቢዝነስ ኣይተምሃርኩን ግን እዚኣ ፈልጥ ካብ ናይ ቢዝነስ ይመስለኒ ካብዛ ከሉ ማለት ንገደሉ ኢሉ 10,000 ሂቡ እኳ ልሕስ ኣቢልካዮ እንድሕር ቀኒኻ ሲ ብምንታይ ክንነግድ ብድሕሩ ማለት። ሕጂ እግዚኣብሔር ይትንክፈና እዩ እየ ዝብል ዘለኹ። ዝትንከፍ ነገር ኣሎ ውሽጥና፣ ሓይሊ ኣሎ፣ ዝንቀሳቐስ ኣሎ፣ ዝንቀሳቐስ ኣሎ። ሓደ ሓደ ግዜ እኮ ባት መኪናኹም ማለት እዩ ዘላ ዘይመስለኩም ጸጥ ኢላ፣ ግን ንእሽተይ ጸገማ እንታይ ባትሪ ንዚ ክንዲ ገለ መኪና ዝኾን ተንቀሳቐሶ ሲ እታ ስኩዌር እታ ኣርባዕተ እታ ሽሙ እታ ባትሪ እያ ማለት እዩ። ብስራት ኣነ ሎም መዓልቲ ጸገምኩም ንእሽተይ እዩ። ዓብዪ ከም ዝመስለኩም ዘሎ መኪና ምንቅስቃስ ስለ ዝኣበየት በቃ ኢንጂና እዩ ተበላሽዩ ኢልኩም ትሓስቡ ዘለኹም ሰባት ንእሽተይ እዩ ጸገምኩም። ብስራት እዩ እዚ። ኧረ ብስራት እዩ። ኣነ ንእሽተይ ዝገብረልኩም ዘለኹ ጸገም ኢንጂንኩም የለን ኣይበልኩን ኣነ። ኣነ ባትሪ እዩ እንተኾይኑ ኮይኑ እቲ ባትሪ ኸማን ዘየለ ኮይኑ ይኮነን ዘንኩሶ የድልዮ። ኣታ ተሓጎሱ፣ ሰለብሬት ግበሩ። ምኽንያቱ ኣነ ኢንጂንኩም የለን ኣይበልኩኹምን። መጽሓፍ ቅዱስ ስለ ዘይብል ኣለና መንፈስ ቅዱስ ኣብ ውሽጥና። ይሲ ኣለና፣ ሓቲሙና እዩ፣ ኣለና፣ ዮኒ ነጊሩና እዩ። ኣለና እዩ። ከም ዘለና ብንታይ ትፈልጡ መሲልኩም? ገለ ዘናኽስ ተረኺብና፣ ሓንቲ መኪና ሕይል ዝበለት ካባና ተረኺብና፣ ብድድድድ ንብል ምሽ? ኣታ ኣለኹ ባ ትብል፣ እግዚኣብሔር ይመስገን ኣለኹ ትብል። ኣለኻ። ኣለኻ ኣይሞትካን። ኣለካ፣ ሓይሊ ኣለካ፣ ቅብኣት ኣለካ ውሽጥኻ፣ ኩሉ ኣለካ። እንታይ እዩ ዘድልዮ ግን? ክንቀሳቐስ እዩ ዘድልዮ ማለት እዩ። እንታይ ክነድድ ጥራይ እንታይ ዝገብሮ? ዘድልዮ ዘሎ። ምቅጽጻል እዩ ዘድልዮ እየ ዝብል ዘለኹ። ዋላ ሓዊ እውን ኣለካ። ግን እንታይ ክኾን ኣለዎ? ባልባል ክብል ኣለዎ፣ ክነድድ ኣለዎ ማለት እዩ። እዞም ኣብ ዓዲ ዘይዓበኹም፣ እዚ ሕጂ ዝብሎ ኣይርደኩምን እዩ። ምኽንያቱ ደቂ ኣስመራ ብቐዳማይ ኣብዚ ፓስተር ዮሴፍ ዝምህረና ዘሎ ትምህርቲ ርኢናኩም፣ እረ በለው። ሃብትሸይ እንታይ ነይራ እታ ሽሙ? ኣርሒ እንታይ ኢልናዮም ሲ? እረ በለው ዝበሉና ክነግረኩም ኣይክእልን እየ። ኣብኡ መጺኹም ስምዕዎ ማለት እዩ። ዋላ እንታይ ምዃና እውን ኣይፈልጥዋን ማለት እዩ። ሕጂ ምድጓል፣ ንስኻትኩም ጋዝ ስለ ዘለኩም፣ ኣብ ደሓን ግዜ ስለ ተወለድኩም፣ ምድጓል maybe ሓዊ፣ ዝተደጎለ ሓዊ ትፈልጥዎ ኢኹም። ወይ ናብ ዓባይኩም ከይድኩም ፈትኩም ትኾኑ፣ ወይ ድማ ኣብ ሲሚንቶ ዶ ትድጉሉ ኢለ፣ ኣነ ሰመረ ስለ ዝኾነ። ተረዲእኩም እንተኾይኑ፣ ኣብ ሲሚንቶ መቸም ኣይድጎልን፣ ግን ኣብ ፋርኔሎ ኣብቲ ውሽጢ ገለ። ሕጂ ዝተደጎለ ሓዊ፣ እምብዛም ብዙሕ ዝገብሮ ነገር ብዙሕ የብሉን። ሰርቫይቫል፣ በቃ ሰርቫይቭ እዩ ዝገብር ዘሎ። ኣሎ፣ ግን ዝገብሮ ነገር ዋላ ሓንቲ ነገር፣ ተብስለሉ ነገር የለን። ኣይተብስለሉን ኢኻ። እስኪ ምሳይ በሉ፣ ዝተደጎለ ሓዊ ኣይተብስለሉን ኢኻ። ሓዊ ኣለኩም፣ ሓዊ ኣለኒ፣ ግን ዘይነደደ ተኾይኑ እንታይ ይኩንኒ? ብዙሕ ነገር ዘብስሎ ነገር የለን። That's why ብዙሕ ነገር ዘይበሰለ ዘሎ ብጥቓና እየ ዝብል ዘለኹ ኣነ። ኣብ ህይወትና እውን ዘይበሰለ እንታይ ኮይኑ ተልኩም፣ እቲ ሓዊ እንታይ ይገብር የለን? ኣይነድድን ዘሎ። እግዚኣብሔር ግን ክነንድዶ እዩ እንታይ ካብ መጀመርታ ሂቡና። ዘይበሰለ ነገር ብዙሕ ነገር ይረአ እዩ። ኣብ ህይወትና፣ ኣብ ህይወትኩም፣ ኣብ ህይወተይ ዘይበሰለ ነገር እንታይ ይግበር እዩ? ይረአ እዩ። ክነድድ ኣለዎ። ጎይታ ከምኡ ኢሉ፣ ኣነ ናብዚ ምድሪ ሓዊ ከምጽእ መጽእ ኢሉ። ዘይምንዳዱ ኸ እንታይ ካልእ ደሊ ይብል ነይሩ። ኣብኡ ዘሎ ደሓን ቴዎሎጂካል እንታይ ሽሙ ኣነ እውን ፈልጠ ኣጆኹም ኣይሰሓትክዎን። ኣገዳሲ ተኾይኑ ክነግረኩም እየ ታይማት ምዃኑ ኤግዛክትሊ። ግን ክብል ደልየ ዘለኹ ግን ዘይምንዳዱ ኸ ካልእ እንታይ ይደሊ ኢሉ። ምኽንያቱ እንታይ ዝብል ዘሎ እንተነዲዱ እዩ ዝጠቅም እዩ ዝብል ዘሎ ማለት እዩ። እዎ ቅብኣት ኣለና፣ እግዚኣብሔር ሂቡና እዩ። ቅብኣት ካብቲ ቅዱስ እንታይ ይግበረኩም? ኣለኩም ኢሉና ኣሎ። መንፈስ ኣለና ኢሉና ኣሎ። እንታይ ኮይኑ ተተባሂሉ ክንቀሳቐስ ጥራይ እዩ ዘሎ፣ ክነድድ ጥራይ እዩ ዘሎ። እምነትና ክንቀሳቐስ ኣሎ። ሓደ ብስራት ኣለኒ ወይ ከዓ ትምህርቲ ኣለኒ። እግዚኣብሔር ንሓደ ሰብ ሪቫይቭ ከይገበረ ሪቫይቫል ኣየምፅን። እ? ሪቫይቫል ኣብ ሰማይ ኣብ ኣየር ኮይኑ ኣይፈልጥን እዩ ኣብዚ ምድሪ። ሱቕ ኢሎም ሓዊ ግጩ ግጩ ኣይደን ኤሌክትሪክ ከማን ምስ ዝተሓዞ የድልዮ። ዛረብ ኣለኻ። እግዚኣብሔር ሪቫይቭ ከይገበረ ሓደ ኣካል ሪቫይቫል ኣብ ከተማ ኣይምፅን። You must be revived። ኣይመስለኩምን? ሪቫይቭ ዝኾነ ግለሰብ እዩ ንከተማ ሪቫይቫል ዘምፀላ። መን እዩ እዚ መንእሰይ ዮኒ፣ እቲ ኣብ ወስሊ፣ ኣብ ታሽሙ፣ ኣብ ዓዲ እንግሊዝ ሮበርት ገለ ዝበሃል ማለት መንእሰይ ቆልዓ ሪቫይቫል ኣምፂኡ ነይሩ። ኢቫን ሮበርት። ሕጂ ሓደ ኢቫን ብዙሕ ነገር እንዲምፅኡ ግን እቲ ሓዊ ግን ኣበይ ጀሚሩ? ኣብ ኢቫን ሮበርት ጀሚሩ ማለት። ኩላቶም እቶም ሪቫይቫሊስት ብምሉእ ንሪኦም ዘለና ኣብ ማርቲን ሉተር ዝተወልደ ነገር እዩ። ሶ ንሕና ኢና መጀመርያ እታ ክንኮን ዘለና ሪቫይቭ ክንኮን ዘለና ዘሎ ማለት እዩ። ሽዑ ሪቫይቫል ይውለድ ማለት እዩ። እምበር ሪቫይቫል ኣብ ኣየር የለን። ሪቫይቫል መጀመርያ ሪቫይቭድ ብዝኾኑ ሰባት እዩ እንታይ ዝኾን? ሪቫይቫል ዝመጽእ። ኣሜን። 10 ጥራይ ኢልኩም። It's okay። 10 እኹላት እዮም። ካልእ ሓንቲ ጥቕሲ ኢለኩም ከብል። ናብዚ ምንዳድ እዚ ኣነ ሓደ ሓደ ግዜ ክኣቱ እንከለኹ እንታይ ኮይነ እየ ኣትየ እየ ክነግረኩም፣ ወይ ንስኹም እውን ከምቲ ትኣትውሉ ብዙሕ መንገዲ ኣሎ ማለት እዩ። ናብዚ ምንዳድ እዚ ሽዑ ከም ዝበልኩም ካፒታል ቁርጥም ኣቢልካ ሱቕ ስለ ዝብል እምበር እግዚኣብሔር ይተናኽፈና እዩ፣ የንድደና እዩ፣ የንቀሳቕሰና እዩ። ግን ሓንቲ ጥቕሲ ካብ ኢሳያስ ምዕራፍ 5 ቁጽሪ 11 እሞ ከውፅእ ብኣ ጌርና እንታይ ሽሙ ክንገብር ኢና ማለት እዩ። ሎሚ ስብከት ድዩ ትምህርቲ ድዩ ሓፂር እዩ፣ it's okay። ግን ምንቅስቓሰይ ዝፅበዩ ብዙሓት ሰባት ኣለዉ ኢልኩም ሕሰቡ። ሓይለይ ዝፅበዩ ብዙሕ ጉዳይ ኣሎ ዝብል ግን ሒዝኩም ክትከዱ ኢኹም። ዘን ብዙሕ ጉዳይ ረእይዎ እሞ እቶም ሰባት ኣምፅዎም ኣብዚ ማለት እዩ። ኩሉ ግዜ ሕሰቡ፣ ኣብ ዙርያኹም መንፈሳዊ ክኸውን ይኽእል፣ ስጋዊ ክኸውን ይኽእል፣ ብዙሕ ብብዙሕ ዓይነት ዝተጎድአ ሓገዝና ዘድልዮ ሓይልና ዘድልዮ ኣሎ። ከምታ ኣብታ ምንቅስቓስ ናይቲ ማይ እንታይ ዝገብሩ ዝፅበዩ። ዙርያኹም ከምዚ ተኸቢቡ ከም ዘሎ ሕሰቡ። ናትና ምንቅስቓስ ግን ንኹላቶም እንታይ ክገብሮም እዩ? ዕድል ክቦም እዩ ማለት እዩ። ምስጋና ክገብረሎም እዩ ማለት እዩ። ሶ ኢሳያስ 5:11 ከምዚ ኢሉ፣ እቶም ንብርቱዕ መስተ ክስዕቡ ወጋሕታ እንግዮም ዝትንስኡ፣ ወይኒ ክሳዕ ዘርስኖም ድማ ኣዝዮም ዘምስዩስ ወይልኦም ኢሉ። ካብዚኣስ ናበይ ከብላ ኢልኩም ትጭነቑ ለይትህልዉ ሕጂ። ኣጆኹም ኣይትጨነቑ። እንታይ ኢሉ? እቶም ንብርቱዕ መስተ ክስዕቡ ወጋሕታ እንግዮም እንታይ ዝገብሩ? ዝትንስኡ፣ ወይኒ ክሳዕ ዘርስኖም ድማ ኣዝዮም ዘምስዩስ እንታይ ወይልኦም ኢሉ ይዛረቦም ኣሎ። ወይኒ እንተኾይኑ ወይልኦም። ንሕና ንዛረብ ዘለና ግን ሕጂ እቲ ናይ እግዚኣብሔር ወይኒ ኢና ንብል ዘለና ማለት እዩ። እዞም ሰባት እዚኦም ወይኒ እኳ ወይኒ ብሓንቲ ግዜ ስቕ ኢሉ ታዕሽሞ የብለካን፣ ኣልኮሊዛቶ እንተዘይኮንካ ጸኒሕካ ማለት እዩ። ማለት ስቕ ኢሉ ኩሉ ነብስኻ ኣልኮል ኮይኑ እንተዘይጸኒሑ ከምዚ ንሪኦ ማለት እዩ። ሓንቲ ግዜ ሰቲኻ ኣይትንቀሳቐስን ኢኻ። ንግሆ ተሲኦም ሲ ክሳዕ ምሸት እንታይ ይገብሩ? ክሳዕ እንታይ ይገብሩ? ክረስኑ መታን ማለት ብወይኒ። ዝርገት ኣለዎ እሞ ኢሉ መጽሓፍ ቅዱስ ግን ብወይኒ እንታይ ትግበሩ? እዚ ኣይትግበርዎ ኢሉ። እቲ መሪሕ ተኸተልዎ እዩ ዝብል ዘሎ ብኻልእ ኣዘራርባ። እቲ ንሳቶም ዝኽተልዎ ዘለዉ ንስኻትኩም ንመንፈስ ቅዱስ ቀይርኩም እንታይ ግበርዎ? ተኸተልዎ። ንግሆ ምትሳእ እንታይ ክትገብር? መንፈስ ቅዱስ እንታይ ክሳዕ ዘርስነካ፣ ክሳዕ ህይወትካ እንታይ ዝገብሮ? ዝቆጻጸሮ። ሓይልኻ ክሳዕ ዝሕደስ እንታይ ይግበር? ወዓል። ወዓል። ንወይነ ይኹን እምበር ምውዓል ይፍቀድ እዩ። እታ ናቶም ፕሪንስፕል ወይ እታ መሪሕ ንከተላ። ኣንጊሆም ብርቱዕ እንታይ ሽሙ ወይኒ ንምስታይ ከዓ ብቐሊሉ፣ ቀሊል እውን ኣይኮኑ ዝደልዩ ከዓ። እዎ ቀሊል ኣይኮነ ዘድልዮ፣ ብዘመን ዘሎ ጸገም ቀሊል ወይኒ ኣይኮነን ዘድልዮ እየ ዝብል ዘለኹ ኣነ። ብርቱዕ ወይኒ እዩ ዘድልዮ ማለት እየ። ሕብረተሰብና፣ ሃገርና፣ ህይወትና፣ ቸርችና፣ ኩሉ ነገርና ብርቱዕ ወይኒ እዩ እንታይ ዝገብሮ? ዘድልዮ፣ ዝፍውሶ። እንታይ ዓይነት ወይኒ? ናይ መንፈስ ቅዱስ ወይኒ። ብርቱዕ ቅብኣት እየ ዝብል ዘለኹ ማለት እዩ። ሓያል ቅብኣት እዩ እንታይ ዝገብሮ? ዘድልዮ ዘመን እዚ። ዲማንድ ዝገብር ሓያል ቅብኣት እዩ። ስቕ ኢሉ ንእሽተይ ኣይኮነን። እዞም ሰባት እዚኦም ራእይዎ ዝመርፅዎ ዘለዉ። ብርቱዕ መስተ እንታይ ስካዕ ዝገብሮም? ዋው! እቲ ምድላይና እውን ሲ ብርቱዕ ይኾን ዘሎ እየ ዝብል ዘለኹ። ንብርቱዕ መስተ ክስዕቡ ወጋሕታ እንግዮም ዝትንስኡ። ናይ እግዚኣብሔር ብርትዕ ክንረክብ ወጋሕታ ክንትስእ ከድልየና እዩ። ግን እዞም ሰባት እዚኦም ከይረሰኑ ከዓ ሃይባይ ኢሎም ከዓ ምልስ ኣይብሉን እዮም። ካብታ እንዳ ስዋ ክሳዕ ዘርስኖም እንታይ ይገብሩ ማለት እዩ? ይውዕሉ ማለት እዩ። ናትና እንታይ ድዩ ጸገም ኮይኑ መሲልኩም? ናተይ እውን ማለት እየ። ብርክኽ ንብል፣ ሃይ ጂሰስ፣ ባይ ጂሰስ። ባው። በዚ ክትረስን ኣይትኽእልን እየ ዝብል ዘለኹ። ክትሰክር ኣይትኽእልን ብኸምዚ። ሓንቲ ንሓለፍካ ሓንቲ ዋንጫ ትንክፍ ኣቢልካ ሲ ሰንከልከል ክትብል ኣይትኽእልን። ካብ ብብርቱዕ መስተ ከምኡ፣ ኣብ መስተ እውን ከምኡ ይሰርሕን እየ ዝብል ዘሎ። ሶ ምቕናይ የድሊ ማለት እዩ። ምውዓል የድሊ ብኡ ማለት እዩ። ምውዓል የድሊ። ፍልል ያላታ ሕጂ። እዞም ሰባት እዚኦም ወይኒ ጥራይ ዓለሞኦም። ንሕና ድልየትና ጸሊና ስለ ተሳእና ናይ መንፈስ ቅዱስ ሓይሊ ተመሊና ክንትስእ ኢልኩም ከይትጽበዩ። ሪኮስት ኢኻ ክትገብር መጺኻ፣ ሪኮስት ጌርካ ኣለኻ፣ ዩዳን። ኣነ ዝዛረብ ዘለኹ ግን እየ ዝብል ዘለኹ። ቅብኣት ተኮር። እቲ ጸሎትካ ሲ፣ እቲ ገጽ ኣምላክ ክትደሊ እንከለኻስ እንታይ ተኮር? እዞም ሰባት እዚኦም እንታይ እዮም ተኪሮም ዝደልዩ ዘለዉ? ካልእ ኣይኮኑን። ብርቱዕ መስተ ክስዕቡ መጠን። ብርቱዕ ናይ እግዚኣብሔር ሓዊ ክመጸካ ኣተኪርካ ነዚ ኣክኖሎጅ ጌርካዮ ማለት እዩ። ነዚ ሪኮግናይዝ ጌርካ እንታይ ክትገብር ኣለካ ማለት እዩ? ክትንብርከኽ ኣለካ ማለት እዩ። ሪቫይቫል ተኮር፣ ተሓድሶ ተኮር ዝኾነ ጸሎት እየ ዝብል ዘለኹ ኣነ። ክትሰክር ምድላይ እምበር ሪኮስት ክትገብር መጺኻ ኣይኮንኩ ዝበለኹ። ንሱ ይከኣል እዩ፣ ግን እቲ ትደልዮ ዘለኻ ሪቫይቫል ግን ብሪኮስት ምግባር ኣይመጽን እዩ። ዋ፣ ስማዕ እስኪ እዚኣ ግበረለይ ኢልካ ከድካ ክትቀጻጸል ኢልካ ትሓስብ? ዋ፣ እሱ ግበሮ፣ ግን ኣነ ብዛዕባ ምቅጽጻል ይዛረብ ስለ ዘለኹ ግን ከምኡ ይኮነን ማለት እዩ። ሶ ወዲ እየ፣ ቀሪበ እየ፣ ዋላ ሓንቲ ይተረፈንን፣ እግዚኣብሔር ይመስገን። ግን ረእይዎ ብሩኻት፣ እሳ ምስታ ኣብኣ እንከላታ ናይ ኢሳያስ ናብ ኤፌሶን 5:18 ዮኒ እውን ነጊርና እዩ ብቐዳማይ። ዝርገት ኣለዎም ብወይኒ እንታይ ትግበሩ? ኣይትስከሩ። ግናኸ ብመንፈሳዊ ቅነ ዜማ ኣሎ። ብፍላይ ኣብ ቆሎሴ ዘሎ ከዓ ደስ ክብለካ መዓት እዩ። ይገርመኩም እዩ፣ ሓደ ሓደ ግዜ ብንግሆ መዝሙር ይመፀኩም፣ በቃ ካብ ውሽጢ ንደገ ዝኾነ መዝሙር ማለት እዩ። ትቃነ ኣነ እኳ ቅኒ በዛ ትርእይዋ ዘለኹም ጎረሮ፣ በዛ ትሰምዕዋ ዘለኹም ማለት እዩ። ይገርመኩም እዩ። ክጥዕመኒ ከዓ ንዓይ ብመንፈስ ክኾን ከሎ መዝሙር ካበይ ክኾን ከሎ ይጥዕና? ካብ ውሽጢ ንደገ ክኾን ከሎ እዩ። ንሕና እኮ ኣብ ውሽጥና ዘሎ መንፈስ ክዝምር እውን ዕድል ኣይንበሉ። ብቴፕ፣ ብሲዲ፣ ብዩቱብ፣ ኣይ ሚን፣ በቃ ዓቕሉ ጽቢብናሉ። ኣነ እዚ ኩሉ ቅንጥጥጥጥ ኣቢለ መኪና የጥፋእ፣ ሲዲ ኩሉ፣ ዩቱብ ብምሉ የጥፍኦ። እስኪ ባዕለይ ክዝምር። ዋ፣ ልቐቑን እምበር፣ ባዕለይ ክዝምር። ኣይትጭነቑን ከምኡ ሓደ ሓደ ግዜ። ክዝምር እስኪ ባዕለይ። ዕድል እውን ክወሃብናዮን እኮ፣ ዕድል ሃቦ። ሱቕ እንተኢልካ እቲ ቀደም ዝተመላእካዮ ምምላእ ኣሎ እንድዩ። ትምልኦሉ ዘመን ኣሎ እዩ፣ ሓቂ እዩ። ግን ኩሉ ግዜ፣ ኩሉ ግዜ ከምኡ እንተኾይንካ ግን መኣስኻ ክተዘይም፣ ክተዘይም እንተኾይንካ ዕድል የድልየካ። ቅንጥጥ ቅንጥጥ ኣቢልካ ካብ እዝንኻ ኣውፃዮ እሞ ንስኻ ክተዘይም ጀምር። ንሱ እዩ ዝፍውሰካ። እቲ ካብ ውሽጥኻ ንደገ ዝወፅእ እዩ። ድሓር ኣይተቋርፁ ኸዓ። ሓንቲ መዝሙር መፂኣ ኣይትንጠሩ። ብግሊ እውን ኣይትንጠሩ፣ መዘምራን ብሕጊ ኣምላኽ። ኣብ ቅድሚ ኣምላኽ እየ ዝብለኩም ዘለኹ። እዚኣ ሓንቲ መዓልቲ ክውዕለላ እየ ኣብዚኣ። በዚ 3 ደቂቕ ዝገድፈኩም ኣይመስለኩምን እዩ። ራእዩ ብሩኻት። እግዚኣብሔር ካብተን ሓሙሽተ ዝተዳለኹመን ገይሩ ጉባኤ እንተተንኪፉ፣ stop there. Stop there. You done. ንህዝቢ ኣምላኽ ናብዚ ክተእትዎ ኢኻ እምበር መሊስካ ኻ ክተውፅኦ። ዋ፣ እእትውና ኣውፁና ኢልናኩም ዲና ንሕና? እእትውና ኢና ኢልና፣ ደናብኡ ግደፉና። ኣቱም ሰባት፣ ብዘይ ፍላጥ እኮ እዩ። ንስኻትኩም ትሓስቡ ዘለኹም ብሩኻት፣ ንኹሎ ኣብ ዓለም ዘሎ መዛምራን፣ እተን ሓሙሽተ መኣስ ክውዳእ እየን? ዋ፣ ኣቱም ኣሕዋተይ፣ ይቐንያ እንዶ ደሓን ዋላ ሓንቲ ኣይኮናን፣ ኣይባላሸዋን። በቃ ህዝቡ እግዚኣብሔር ይድህስስ ጀሚሩ እንተኾይኑ እየ ዝብል ዘለኹ። Stop there። ምኽንያቱስ ንስኻ ክተእቱ እምበር መሊስካ ኻ ናብቲ ቻነል ክትቀያየር ኣይኮነን ናትካ ስራሕ። ምእታው እዩ ናትካ ስራሕ። ንእሽተይ ግዜ ሃቦ፣ ስርሑ ይስራሕ። ኦፕሬት እዩ ዝገብር ዘሎ መንፈስ ቅዱስ። ዘፍ ክብል እዩ። ኣጆኻ መንፈስ ቅዱስ ይርዶ እዩ። እተን ሓሙሽተ መዝሙር እውን ከዘምረካ እዩ። ብእውነት እየ ዝብለኩም ዘለኹ። ኣጆኹም። ግዜ ሃቦ ንእሽተይ፣ ስርሑ ምስ ሰርሐ ዘፍ ምስ በለ ቀጽል ናብ ካልእ መዝሙርካ ማለት እዩ። ክልተ ዘሚርና። ዋና ነገር እንታይ መሲልኩም? ሕጂ ኣገልግሎትካ ናበይ ምእታው ምዃኑ ዘይፈሊጥካ ኢኻ ከምኡ ትኸውን። ናበይ እዩ ናትከ? ናተይስ ናበይ ከብጽሖም እዩ? ንህዝቢ ኣምላኽሲ ናበይ ከብጽሖም እዩ? መዝሙር ዝዳሎ ዘለኹስ ናበይ ከብጽሖም እዩ? ከእትዎም እዩ፣ ምሽ? በቃ ምስ ኣእተኻዮም እንታይ ግበር ንስኻ? ንድሕሪት፣ ሶሪ፣ ንድሕሪት ውፃእ ማለት እዩ። በቃ ንስኻ ሰለልካ ምስኦም እቶ ደቂስካ ኣብቶም ካልኣይ ነገስት፣ ቀዳማይ ነገስት ድዩ ሓሙሽተ ዘለዉ ማለት እዩ። ኣብኡ ኣብቲ እምኒ እንታይ ግበር? ጠንቀላዕላዕ በል ማለት እዩ። ዘፍ ምስ በለ ኸዓ ንስኻ ኸዓ መዝሙርካ ክትቕጽል ከዓ ማለት እዩ። ኢንኬዝ ዝተዳሎ ሓሙሽተ፣ ግን እግዚኣብሔር ብሓሙሽተና ኣይሰርሕን፣ እመነኒ። ሓንቲ እዩ ክጥቀም። ካልእ ንገብሮ ጌጋ ኸ? ሎሚ ብፍሉይ ዝተንከፈትና መዝሙር ንሳ ኸዓ ካልኣይ መዓልቲ ድገማ ኢልካ የለን። ንሳ ኣይኮነትን፣ እግዚኣብሔር እዩ ብኣ ተጠቂሙ ሰሪሑ እምበር ንሳ ኣብኣ ኣይኮነን ዘሎ እቲ ቅብኣት። ከምኡ ይሰርሕኒ እግዚኣብሔር። ሓንሳብ ንዮርዳኖስ ብእግሪ፣ ሓንሳብ ብጃኬት እዩ እግዚኣብሔር ዝመቕሎ። ሓንሳብ ብጭቃ ይፍውስ ጎይታ፣ ሓንሳብ ብታእሹ። ከም ድሌቱ ገይሩ እዩ ዝፍውስ። ጀስት ፍሎው ምስቲ ሽዑ መዓልቲ እግዚኣብሔር ዝገብሮ ዘሎ እምበር ብድሕሪኡ ናትካ ስራሕ ኣይኮነን ማለት እዩ። ኣብ ቅድሚ ኣምላኽ እየ፣ ንዓኹም ኣይኮንኩን፣ ከኽብደልኩም ኢለ ኣይኮንኩን፣ ኣይ ኖው ፈትወኩም ኣሕዋተይ ኢኹም። ንዓኹም ኣይኮንኩን ግን ወዲ ፓስተረይ፣ ካብ ዘለናይ እንተስ ኣመስጊነ ብርግጽ ከሕልፎ እየ። ኣብ ወይኒ እንታይ ምግባር? ምድንጓይ። መታን ክንሕደስ ኣብ ወይኒ እንታይ ምግባር? ምድንጓይ፣ ምውዓል፣ ወይኒ ተኮር። ብርቱዕ እሞ ኸዓ። ብርቱዕ ምብጻሕ እናተጸበኻ እንታይ ምግባር? ምጽባይ። መጽሓፍ ቅዱስ ከምዚ ኢሉ፣ እቶም ንእግዚኣብሔር ዝጽበዩ ሓይሎም ይሕደስ፣ ይጎዩ እሞ ይኸዱ እሞ ኣይሕለሉን። መን? ዝተሓደሰ ሰብ። ዝተሓደሰ ሰብ። ዝተሓደሰ ይሕድስ። ዝተሓደሰ ይሕድስ። ዝተንቀሳቐሰ ይንቀሳቐስ። ንበረኸት ይኸውን። ምሕዳስ እዩ ዘድልየና። ኣነ ናብ ምድሪ ዝመጻኹ ሓዊ መታን ከምጽእ ኢሉ። ዘይምንዳዱ ኸ ካልእ እንታይ ይደሊ? ክነድድ እዩ ዝደልዮ ውሽጥና ዘሎ። ዝነደደ እዩ ዘብስል እየ ዝብል ዘለኹ። በቃ ካልእ ዋላ ሓንቲ ኣይኮነን። ኩሉ ኣለና ውሽጥና። ኣጆኹም። ዝሞትኩም ኣይምሰልኩም፣ ገሊኹም ኢንጂን ዘይብልኩም ኣይምሰልኩም፣ ኣለኩም ኩሉ። እግዚኣብሔር ምልእቲ መኪና ገይሩ እዩ ፈጢርኩም። ኣይ ሚን ሙሉእ ሰብ ማለት እዩ። ኩሉ እዩ ዘለኩም። ምናልባት ዲስኮኔክት ኮይንኩም ቀኒኹም ተኮይንኩም፣ ጀስት ኮኔክት፣ ሪኮኔክት ዩርሰልፍ። በቃ ኣክቲቬት ክኾን ይሽዑ ማለት እዩ። ኣለና ክገርመኩም፣ እግዚኣብሔር ምሳና እዩ፣ ርሑቕ ኣይኮነን፣ ኣብ ቀረባ እዩ ዘሎ። ሪቫይቫል ተኮር ዝኾነ ህይወት ጥራይ ግበር።